ሰላም፣ ከመይ ተምስዩ ክቡራት ተኸታተልቲ ፍኖ ኤሪ ቲቪ? ንሎሚ ሶኒ 26 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ዝዕድም ሻም ተወልደ። ብቕነጥታቱ ፍልም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ኣፍዓበትን ሽዕብን ኣብ ትግባረ መደባት ልምዓት ዘተኮረ ርክባት ኣካይዳ። ቤት ትምህርቲ ስነ ኪነት ማይ ሓባር ትማሊ 25 ሰነ 199 ተምሃሮ ብሰርቲፊኬት ኣመሪቓ። ኣብ ንኡስ ዞባ ናቕፋ መስመር መጓዓዝያ ንምስራሕ ህዝባዊ ወፈራታት ይካየድ ኣሎ። ኣውስትራልያ ልዕሊ 73 ሚልዮን ዶላር ዝዋጋኡ ሓድሽ ወተሃደራዊ ደገፍ ንዩክሬን ከም እትገብር ገሊጻ። ኣብ ባይቶኣዊ ምርጫ ግሪክ ብቀዳማይ ሚኒስተር ኪሪያኮስ ሚትሶታኪስ ዝምራሕ ሰልፊ ተዓዊቱ። ሩስያ ናብ ጆርጅያ እትልእኾ ባህርያዊ ጋዝ ብኣስታት 30 ሚእታዊት ከም ዝወሰኸ ተሓቢሩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ኣፍዓበትን ሽዕብን ኣብ ትግባረ መደባት ልምዓት ዘተኮረ ዑደትን ርክባትን ኣካይዳ። ወኪል ኤሪና ደምሳስ ጸጋይ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ካብ 22 ክሳብ 24 ሰነ ኣብ ንኡስ ዞባታት ኣፍዓበትን ሽዕብን ኣብ ዝገበረቶ ዑደት ኣብ ትግባረ መደባት ልምዓት ዘተኮረ ርክባት ኣካይዳ። እቲ ርክባት ብቐንዱ ኣብ ምጥርናፍ ዓድታት ጉልቡብ፣ ቀረብ ዝስተ ማይ ከተማ ኣፍዓበት ንምውሓስ ዝስርሓ ዘለዋ መጠነ ንኡስ ዲጋታትን ገስጋስንን፣ ከምኡ እውን ህዝቢ ሽዕብ ማይን ሓመድን ንምዕቃብ ዝወስዶ ዘሎ ተበግሶታት ዘጠቓለለ እዩ ነይሩ። ወይዘሮ ኣስመረት ኣብ ንኡስ ዞባ ሽዕብ ብጉልበት ሰብን ኣብዑርን ዝስራሕ ዘሎ መእለዪ ውሕጅን በጺሕዎ ዘሎ ደረጃን ድሕሪ ምዕዛብ፣ ምስ ኣመሓደርቲ ዓበይቲ ዓዲ፣ ኣነባበርትን ካልኦትን ኣብ ዝገበረቶ ዘተ፣ ወጺኡ ዘሎ ውጥን ልምዓት ንምዕዋት ህዝቢ ብንቕሓት ኣበርክትኡ ከዕዝዝ ጸዊዓ። ብዘይካዚ፣ ኣብ ምምሕዳር ከባቢ ገብገብ ተሃኒጻ ዘላ መጠነ ንኡስ ዲጋን ኣብ ነበርቲ ናይቲ ከባቢ ኣሕዲራቶ ዘላ እወታዊ ጽልዋን፣ ከምኡ እውን ነቲ ኣብ ሼካ ስጡር ኣስታት 1000 ሄክታር ንምልማዕ ብህዝቢ ዝስራሕ ዘሎ መእለዪ ውሕጅ ድሕሪ ምዕዛብ፣ ንጥፈታት ምዕቃብ ማይን ሓመድን ምፍዋስ ማይ ኩዖታትን ብዝለዓለ ክድፍኣሉ ተላብያ። ኣብ ጉልቡብ ምስ ዓበይቲ ዓዲ ኣብ ዝተገብረ ርክብ ድማ፣ ክኢላታት ናይቲ ዞባ ብዛዕባ ንምጥርናፍ ህዝቢ ዝተሓርየ ስፍራን ማሕበራዊ ኣገልግሎት ዝተዋደደሉ ቦታታትን ዝተገብረ መጽናዕቲ መብርሂ ሂቦም። ኣብ ንኡስ ዞባ ኣፍዓበት ከኣ፣ ኣብ ኣስቃቅ ብተሳትፎ ምምሕዳር ዞባ፣ ህዝቢ፣ ኣባላት ሓይልታት ምክልኻልን ኩባንያ ዓዲ ሃሎን ትህነጽ ዘላ፣ ሽግር ስተ ማይ ኣስታት 20,000 ህዝብን ጥሪትን ክትፈትሕ ትጽቢት ዝግበረላ ዲጋ ብምብጻሕ፣ በጺሓቶ ዘላ ደረጃ፣ ከዚናቶ ዘላ ማይን ዘሎ ብድሆታትን ብዝምልከት ክኢላታት ንዝሃብዎ መግለጺ ሰሚዓ። ተሳተፍቲ ብግዲኦም፣ ኣብ ቀረብ ስተ ማይን ኣገልግሎት ኤሌክትሪክን ዘሎ ጸገማት ፍታሕ ክናደየሉ፣ ብኸቢድ ተሃስዩ ንዘሎ ዓግማት ድማ ናይ ማሽነሪታት ደገፍ ክግበረሉ ሓቲቶም። ቤት ትምህርቲ ስነ ኪነት ማይ ሓባር ንክልተ ዓመታት ብኣውቶሜካኒክስ፣ ህንጻ፣ ኤሌክትሪሲቲ፣ ኤሌክትሮኒክስ፣ ሓፈሻዊ ስርሓት ሓጺን፣ ድራውሊኮን ጽርበት ዕንጸይትን ብክልሰ ሓሳብን ግብርን ዘምሃረቶም 61 ደቂ ኣንስትዮ ዝርከብኦም 199 ተምሃሮ ትማሊ 25 ሰነ ብሰርቲፊኬት ኣመሪቓ። ኣብቲ ስነ ስርዓት ዳይሬክተር እታ ቤት ትምህርቲ መምህር ተስፋዝጊ ኣርኣያ ኣብ ዘስምዖ ቃል፣ ተምሃሮ ዝምረቑሉ ዘለዉ እዋን ንዝያዳ ምዕባለ፣ ዝያዳ ሞያዊ ዓቕሚ ዝድለየሉ ስለ ዝኾነ ድርብ ሓላፍነት ከም ዘሰክም ብምጥቃስ፣ ተምሃሮ ቀሲሞሞ ብዘለዉ ፍልጠት ኣብ መደባት ልምዓት ብልዑል ኣበርክቶ ክገብሩ፣ ንዝቐሰሞ ፍልጠት ንምምዕባል ድማ ክተግሁ ኣዘኻኺሩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ስልጠናታት ኣቶ ተስፋይ ስዩም ብወገኑ፣ መንግስቲ ኤርትራ ኣብ ኮሌጃትን ኣብያተ ትምህርትን ሞያ ንዝገብሮ ዘሎ ወፍሪ ብምጥቃስ፣ ተመረቕቲ ንዝተሰከምዎ ረዚን ሓላፍነት ተገንዚቦም ዓጸፋ ክሰርሑ ትጽቢት ከም ዝግበረሎም ገሊጹ። ተመረቕቲ ብግደኦም ንዝተገብረሎም ወፍሪ ብውፉይ ስራሕ ከም ዝኽሕሱ ኣረጋጊጾም። ኣብ 1994 ዝተመስረተት ቤት ትምህርቲ ስነ ኪነት ማይ ሓባር ዛጊት ኣብ 23 ዙርያታት 4908 ተምሃሮ ኣመሪቓ ኣላ። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ተጠቃምነት ኣገልግሎት ጥዕና ብሓፈሻ፣ ኣብ ምክትታል ሕማማት ኣእምሮ ድማ ብፍላይ ክብ ንምባል ውጽኢታዊ ስራሕ ይዕመም ከም ዘሎ ተሓቢሩ። ኣብ ሆስፒታል ከረን ኣማኻሪ ጥዕና ኣእምሮ ነርስ መብራህቱ ክፍላይ፣ ሕማም ኣእምሮ ከም ኩሎም ዓይነታት ሕማም ግቡእ ክትትል እንተተገይሩልካሉ ክፍወስ ዝኽእል ምዃኑ ጠቒሱ፣ ስእነት ድቃስ፣ ጸቕጢ፣ ሸቐልቀልን ፍርሕን ካብቶም ብኣግኡ ክልለዩ ዝኽእሉ ምዃኖም ኣረዳዲኡ። ሕማማት ረሲዕን ምንፍርፋርን እውን ግቡእ ሕክምናዊ ናብዮት ክረክብ ዘለዎ ምዃኑ ሓቢሩ። ንጥዕና ኣእምሮ ዝጸሉ ኩነታት ኣብ ዝኾነ ክሊ ዕድመን ጾታን ክኽሰት ዝኽእል ምዃኑ ጠቒሱ ድማ፣ ብልምዲ ሕማም ደሓር ዝበሃል ተርእዮ ንዘጋጥመን ደቂ ኣንስትዮ፣ ወለዲ ይኹኑ ሞያውያን ጥዕና ብቕልጡፍ ናብ ክፍሊ ጥዕና ኣእምሮ ክመርሕወን ተላብዩ። ነርስ መብራህቱ ኣብ መወዳእታ፣ ጥዕና ኣእምሮ መሰረታዊ ብምዃኑ፣ ንኣእምሮ ብኣሉታ ክጸልዉ ዝኽእሉ ሕማማት ኣብ ትሑት ደረጃ ከለዉ ንምፍዋሶም ጻዕርታት ይካየድ ከም ዘሎ ኣፍሊጡ። ክፍሊ ጥዕና ኣእምሮ ሆስፒታል ከረን ተመላሊሶም ዝሕከሙ ናይ ምኽርን ማዕዳን ከምኡውን ደቂሶም ንዝሕከሙ ኣገልግሎት ይህብ። ነበርቲ ንኡስ ዞባታት ሃበሮ፣ ከረን፣ ጸጸራት፣ ሰንዓፈን ገልዓሎን ልዕሊ 422,000 ናቕፋ ዝግመት ገንዘባውን ዓይነታውን ደገፍ ንስድራ ስውኣት ገይሮም። ኣብ ዞባ ዓንሰባ ነበርቲ ሸሞንተ ምምሕዳራት ከባቢ ንኡስ ዞባ ሃበሮ ብዘዋጽእዎ ልዕሊ 136 ናቕፋ፣ 62 ኩንታል እኽልን 5 ኩንታል ሽኮርን ተገዚኡ ንስድራ ስውኣት ክመቓራሕ ከሎ፣ ግርሁ ናይ ልዕሊ 273 ስድራ ስውኣት ድማ ተሓሪሱ። ነበርቲ ሓሙሽተ ምምሕዳራት ከባቢ ከተማ ከረን ብዝወሰድዎ ተመሳሳሊ ተበግሶ፣ ኣስታት 134,000 ናቕፋ ንስድራ ስውኣት ደገፍ ተገይሩ። ኣብ ዞባ ማእከል ንኡስ ዞባ ጸጸራት ድማ ነበርቲ ዘዋጽእዎ 60,000 ናቕፋ ን30 ስድራ ስውኣት ተመቓሪሑ። ኣብ ንኡስ ዞባ ሰንዓፈ እውን ሲቪል ሰራሕተኛታት መንግስቲ 56,000 ናቕፋ ብምውጻእ ንጽጉማት ስድራ ስውኣት ሓጊዞም። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ድማ ውዳበ ሲቪል ሰራሕተኛታት መንግስቲ 36,000 ናቕፋ ንሽዱሽተ ስድራ ስውኣት ኣመቓሪሖም። ኣብ ንኡስ ዞባ ናቕፋ ነበርቲ ምምሕዳር ከባቢ ኣበሎ፣ ኣግራዕን ከተማ ናቕፋን ከምኡውን ሰራሕተኛታት ዝተፈላለያ ትካላት መንግስቲ ካብ ናቕፋ ብኣበሎ ኣቢሉ ናብ ኣግራዕ ታሕትን ኣግራዕ ላዕልን ዝኣቱ ናይ ሓመድ ጽርግያ ብወፈራ ይጽግኑ ኣለዉ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ ብኣጻድፍን ስንጭሮታትን ሕመድ ደቤላይ ዝሓልፍ ዝነበረ ጽርግያ ኣብ ግዜ ክራማት እናተበላሸወን ንምንቅስቓስ ተሽከርከርቲ ጸገም ብምፍጣር ማሕበረ ቁጠባዊ ጸገማት የስዕብ ምንባሩ ብምጥቃስ፣ ኣብዚ ግዜ እዚ ግን ብውሑስ ቦታ ከም ዝሓልፍ ገይሮም ሓድሽ መስመር ይጸርጉ ከም ዘለዉ ኣብሪሆም። ኣብቲ ልዕሊ 200 ጉልበት ሰብ ዝሳተፍዎ ዘለዉ ወፈራ፣ ምምሕዳር ንኡስ ዞባ ዝገብሮ እኹል ቀረብ መሳርሒታት ኣብ ኣሳልጦ ዓቢ ኣበርክቶ ይገብር ከም ዘሎ ወደብቲ ናይቲ ወፈራ ሓቢሮም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣውስትራልያ ልዕሊ 73 ሚልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ንዩክሬን ክትገብር ምዃና ኣፍሊጣ። እቲ ዝተፈላለየ ኣጽዋር ዘጠቓልል ደገፍ ኣብ ቀረባ መጻኢ ተግባራዊ ከም ዝኸውን ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ሎሚ 26 ሰነ ሓቢሩ። ኣብ ጉዳይ ኲናት ዩክሬን ምስ ኔቶ ወጊና ዘላ ኣውስትራልያ ናብ ዩክሬን ወተሃደራዊ ደገፍ ክትልእኽ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣቐዲማ ኣስታት 100 ቢልዮን ዶላር ዝዋጋኡ ወተሃደራዊ ደገፍ ናብ ዩክሬን ዝለኣኸት ኣሜሪካ እውን ናይ ልዕሊ 2 ቢልዮን ዶላር ተወሳኺ ኣጽዋር ክትሰድድ ከም ዝወሰነት ይሕበር ኣሎ። ናብ ዩክሬን ዝጓርዝ ዘሎ ኣጽዋር ሃገራት ምዕራብ ነቲ ኲናት ካብ ዘጋድዱ ዘለዉ ቀንዲ ጠንቅታት ምዃኑ ወተሃደራውያን ክኢላታት ይገልጹ። ትማሊ 25 ሰነ ኣብ ግሪክ ኣብ ዝተኻየደ ባይታዊ ምርጫ ብቀዳማይ ሚኒስተር ክሪዮኮስ ሚትሶታኪስ ዝምራሕ ዓቃባዊ ሰልፊ ተዓዊቱ። በዚ ድማ ቀዳማይ ሚኒስተር ሚትሶታኪስ ንተወሳኺ 4 ዓመታት ንግሪክ ክመርሕ እዩ። ኣብቲ ምርጫ ሰልፊ ቀዳማይ ሚኒስተር ሚትሶታኪስ 40 ሚእታዊት ድምጺ ክረክብ ከሎ፣ ቀንዲ መወዳድርቱ ዝነበረ ድማ ትሕቲ 18 ሚእታዊት ድምጺ ከም ዝረኸበ ተፈሊጡ። እዚ ናይ ድምጺ ጋግ ኣብ ግሪክ ኣብ ውሽጢ ዝሓለፈ 50 ዓመታት እቲ ዝገፍሐ ምዃኑ ጸብጻባት ሓቢሮም። ቀዳማይ ሚኒስተር ኪሪዮኮስ ሚትሶታኪስ ፖለቲካውን ቁጠባውን ጽላታት ግሪክ ንምድንፋዕ ኣበርቲዑ ከም ዝሰርሕ ድሕሪ ዓወቱ ኣብ ዝሃቦ መግለጺ ሓቢሩ። ቀዳማይ ሚኒስተር ሚትሶታኪስ ካብ 2019 ንግሪክ ይመርሕ ከም ዘሎ ጸብጻባት የረድኡ። ሩስያ ኣብዚ ዓመት እዚ ናብ ጆርጅያ ዝለኣኸቶ መጠን ባህርያዊ ጋዝ ካብቲ ቅድሚኡ ዝነበረ ዓመት ብኣስታት 30 ሚእታዊት ከም ዝወሰኸ ጸብጻባት ሓቢሮም። ኣብ ዝሓለፈ ሓሙሽተ ኣዋርሕ ናይ 2023 ልዕሊ 99 ሚእታዊት እታው ጋዝ ጆርጅያ ካብ ሩስያ ምንባሩ እዮም እቶም ጸብጻባት ብተወሳኺ ዘረድኡ። ጆርጅያ ኣብዚ ዓመት እዚ መጠን ናይቲ ካብ ሩስያ እተእትዎ ነዳዲ እውን ብልዕሊ 70 ሚእታዊት ከም ዝዓበየ ሓቢራ ኣላ። ሩስያ ሃገራት ኤውሮጳን ኣሜሪካን ኣብ ልዕሊኣ ድሕሪ ዘጽደቕኦ እገዳታት ናብተን ሃገራት ክትልእኾ ንዝጸንሐት ነዳድን ጋዝን ከም ዘቋረጸቶ ይፍለጥ። ይኹን እምበር ናብ ካልኦት መሻርኽታ እትልእኾ መጠን ነዳድን ባህርያዊ ጋዝን ብዕጽፍታት ከም ዘዕበየቶ፣ በዚ ድማ ቁጠባኣ ንምህሳይ ዝተወጠነ ውዲት ከም ዘይሰመረ መንግስቲ ሩስያ ምሕባሩ ዝዝከር እዩ። ኣብ ሚያንማር ተኸሲቱ ዘሎ ጸጥታዊ ዘይምርግጋእ ንምስግጋር ዕጸ ፋርስ ምቹእ ባይታ ከም ዝፈጠረ ተገሊጹ። ብመሰረት ጸብጻባት ኣብታ ሃገር መጠን ምትሕልላፍ ዕጸ ፋርስን ንሱ ዘስዕቦ ገበናትን ኣብ ውሽጢ ሓደ ዓመት ብኣስታት ዕጽፊ ከም ዝወሰኸ ተፈሊጡ። ነቲ ተርእዮ ንምግታእ ክካየድ ዝጸንሐ ፈተነታት ዝጥቀስ ውጽኢት ከም ዘይነበሮ እዩ መንግስቲ ሚያንማር ዝሕብር። ኣብ 2021 ኣብ ሚያንማር ዝተኻየደ ወተሃደራዊ ዕልዋ ንጸጥታዊ ጸገማት እታ ሃገር መሊሱ ከም ዘጋደዶ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብ ሓውሲ ደሴት ኮርያ ተካይዶ ንዘላ ወተሃደራዊ ምትእትታው ዝቃወም ሰፊሕ ሰላማዊ ሰልፊ ትማሊ 25 ሰነ ኣብ ሰሜን ኮርያ ተኻይዱ። ሰልፈኛታት ኣሜሪካ ቀንዲ ጠንቂ ቅልውላው ሓውሲ ደሴት ኮርያ ምዃና ብምግላጽ ተካይዶ ዘላ ምትእትታው ከተቋርጾ ጸዊዖም። ኣብቲ ኣብ ከተማ ፒዮንግያንግ ዝተኻየደ ሰልፊ ልዕሊ 120,000 ሰልፈኛታት ከም እተሳተፉ ማዕከናት ዜና ኣቃሊሐን። ሰሜን ኮርያ ነቲ ኣሜሪካ ምስ ደቡብ ኮርያ ሓቢራ ተካይዶ ዘላ ወተሃደራዊ ንጥፈታት ብምቅዋም ተደጋጋሚ ፈተነታት ሚሳይል ከተካይድ ምጽንሓ ዝፍለጥ እዩ። እቲ ሓባራዊ ልምምድን መናወራታትን ጸጥታዊ ስግኣት ከም ዝፈጥረላ እትሕብር ሰሜን ኮርያ ኒክለሳዊ ኣጽዋር ክትፍትን ከም እትኽእል እውን ከተጠንቅቕ ጸኒሓ ኣላ። ግዳማዊ ወተሃደራዊ ምትእትታው ካብ ቀንዲ ጠንቂ ጸጥታዊ ቅልውላው ሃገራት ኮይኑ ምህላው ጸብጻባት የረድኡ። ትማሊ 25 ሰነ ኣብ ሶርያ ብዝተኻየደ መጥቃዕቲ ኣየር ብውሕዱ 13 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ሰሜናዊ ምዕራብ ሶርያ ዝተፈጸመ መጥቃዕቲ ህሱያት ዝርከቦም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። እቲ መጥቃዕቲ ኣብዚ ዓመት እዚ ኣብቲ ከባቢ ካብ ዝተፈጸመ ተመሳሳሊ መጥቃዕትታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ኣብ ሶርያ ካብ 2011 ብዝተፈጥረ ግዳማዊ ወተሃደራዊ ምትእትታው ዝጠንቁ ግጭት ህይወት ኣስታት ፍርቂ ሚልዮን ሰባት ከም ዝጠፍአ ጸብጻባት የረድኡ። በቲ ግጭት ጸጥታዊ ኩነታት ሶርያ ብቐሊል ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝወረደ ናይ ቀረባ ተዓዘብቲ ይጠቕሱ። መንግስቲ ሆንዱራስ ብዕጡቓት ጉጅለታት ዝካየድ መጥቃዕትታት ንምግታእ ንክልተ ሰሙን ዝጸንዕ ሰዓታት እቶ እቶ ኣዊጁ። እዚ ክሳብ መጀመርያ ሰሙን ናይ ወርሒ ሓምለ ዝጸንዕ ስጉምቲ ትማሊ 25 ሰነ ልዕሊ 20 ሰባት ብዕጡቓት ድሕሪ ምቕታሎም እዩ ተወሲዱ። እዚ ከምዚ ኢሉ እንከሎ ሰራዊትን ሓይልታት ጸጥታን ገበነኛታት ናይ ምህዳን ሰፊሕ ስርሒት ጀሚሮም ምህላዎም ተፈሊጡ ኣሎ። ኣብ ሆንዱራስ ኣብ ዝሓለፈ ሰሙን ኣብ ቤት ማእሰርቲ ብዝተወልዐ ግጭት ህይወት 46 እሱራት ከም ዝጠፍአ ዝዝከር እዩ። ሆንዱራስ ምስ ምትሕልላፍ ዕጸ ፋርስ ብዝተኣሳሰር ልዑል መጠን ገበናት ካብ ዝረኣየለን ሃገራት ማእከላይ ኣሜሪካ ምዃና ይጥቀስ። ዜና ንምዝዛም ኣርእስተ ዜና ክደግመልኩም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ኣፍዓበትን ሽዕብን ኣብ ትግባረ መደባት ልምዓት ዘተኮረ ርክባት ኣካይዳ። ቤት ትምህርቲ ስነ ኪነት ማይ ሓባር ትማሊ 25 ሰነ 199 ተምሃሮ ብሰርቲፊኬት ኣመሪቓ። ኣብ ንኡስ ዞባ ናቕፋ መስመር መጓዓዝያ ንምስራሕ ህዝባዊ ወፈራታት ይካየድ ኣሎ። ኣውስትራልያ ልዕሊ 73 ሚልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ንዩክሬን ከም እትገብር ገሊጻ። ኣብ ባይቶኣዊ ምርጫ ግሪኽ ብቀዳማይ ሚኒስተር ኪሪያኮስ ሚትሶታኪስ ዝምራሕ ሰልፊ ተዓዊቱ። ሩስያ ናብ ጆርጅያ እትልእኾ ባህርያዊ ጋዝ ብኣስታት 30% ከም ዝወሰኸ ተሓቢሩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።